ማሰ ኣብ ገሊኡ ቦታታት ኣውሎ ተባሂሉ ይጽዋዕ። ማሰ ወይ ኣውሎ መብዛሕትኡ ግዜ ንናእዳን ወደሳን እዩ ዘገልግል። ንወቐሳ ወይ እውን ንሽምጠጣ ተባሂሉ እውን ይቐርብ እዩ። ማሰ ወይ ኣውሎ ኣብ መርዓን ኣብ ካልእ ናይ ሓጎስ ኣጋጣሚታትን ጥራይ ዘይኮነስ፣ ኣብ ዝኾነ ማሕበራዊ ኣጋጣሚታት እውን ይቐርብ እዩ። ሓደ ሓደ ግዜ ማስያ ወይ ሽምጠጣ ሓዘል ማሰ ንውልቀ ሰባት ወይ ኮማት ዝትንክፍ ብምዃኑ ባእሲ ይፈጥር እዩ። መብዛሕትኡ ግዜ እዞም ከምዚ ዓይነት ማሰ ዘቕርቡ ክኢላታት ደፋራት፣ ዝተራእዮም ዝዛረቡ፣ ሕብእብእ ዘይፈትዉ፣ እቲ ዘቕርብዎ ማሰ ድማ መብዛሕትኡ ግዜ ኣብ ሓቂ ስለ ዝምርኮስ፣ ዋላ ድሕሪ ሞቶም እውን እንተኾነ፣ ሰባት ኣብ ዕላሎም ከም መማቕርቲ ተባህለ እናበሉ የዕልሉሉ እዮም። ዝኸበርኩም ተኸታተልቲ ሰንበት ምስ ድምፂ ሓፋሽ፣ ሕሉፍ ጽሑፋት ኣብ ዘገላበጥኩሉ ኣብ 1994 ወርሒ ሓምለ ኣብ ዝተሓትመት መጽሔት ነጸብራቕ ብዛዕባ ታሪኽ ሓደ ማሰኛን ማሰ ካብ ዝብልዎ ዝነበሩ ብጭልፋ ኣንቢበ ኣለኹ። እዛ ኣብ መጽሔት ነጸብራቕ ተሓቲማ ዝወጸት ሓጻር ማሰ ድማ ናባኻትኩም ናብ ተኸታተልቲ ሰንበት ምስ ድምፂ ሓፋሽ እንተቐረበት፣ ነቶም ዘይሰማዕኩማ ሰናይ፣ ነቶም ዘንበብኩማ ድማ ከም መዘኻኸሪት ትኾነኩም እያ ብምባል እንሆ ናባኹም እብል ኣለኹ። ማሰኛ ተወልደ መዓሾ ይበሃሉ። ማሰኛ ተወልደ መዓሾ ኣብ ንኡስ ዞባ ዓዲ ዃላ ማይ ጻዕዳ ኣብ ዝተባህለ ከባቢ ይነብሩ ነበሩ። ውሩይ ማሰኛ እዮም ዝነበሩ። ዓበይቲ ዓዲ ተኣኪቦም ከዋግዑ እንከለዉ፣ ከመ ተወልደ መዓሾ ዝበልዎ እናተባህለ እዩ ዝዝንቶ። ማሰኛ ተወልደ መዓሾ ሓቀኛ፣ ተባዕ፣ ቅኑዕ፣ ተዋዛያይ፣ ጎራሕ እዮም ነይሮም ይበሃል። ኣብ ከባቢ ማይ ጻዕዳ ልዑል ተቐባልነት እዩ ዝነበሮም። ሓቂ ስለ ዝዛረቡ፣ ከይብሉኒ ስለ ዘይብሉ፣ ብዙሕ ግዜ ኣብ ኣብያተ ማእሰርቲ መንደፈራን ዓዲ ዃላን ተኣሲሮም ምንባሮም ይንገር። እቲ ንሶም ዝብልዎ ኣዝዩ ብዙሕ ስለ ዝኾነ፣ ንሕጂ ገለ ካብ ማሰታቶም እንሆ። ኣባ ገረማርያም ዝተባህሉ በዓል ትምዒ ፈላሲ፣ ሹምባሽ ስለ ዝነበሩ ኣብቲ እዋን እቲ ማለት እዩ፣ ኣብቲ ከባቢ መልቀስ ዝበሃል ከይግበር ብምባል እገዳ ይገብሩ። ንማሰኛ ተወልደ መዓሾ እውን ኣብዚ ከባቢ እዚ ኣብ መልቀስ መጺኻ ወየ ከይትብል ብምባል ይግዝትዎም። ሕማቕ ኣጋጣሚ ኮይኑ ግን ኣባ ገረማርያም በዓል ትምዐ ፈላሲ ሞት ዘይተርፍ ኮይና ኣይትሙትን እዮም ሞይቶም። ሽዑ ወዮ ኣብ መልቀስ መጺኻ ወየ ከይትብል ተባሂሎም ተገዚቶም ዝነበሩ ማሰኛ ተወልደ መዓሾ፣ ገዚትኒ ነይሩ እዩ እሞ ካብ ሞተስ እስኪ ከልቅሰሉ ብምባል ከምዚ ኢሎም ወዮ በሉ። ወየ፣ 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 ኣባ ገረማርያም ሓቂ ድዩ ሞይቱ? ኣታ ብኸይሉ ዝብከይ ሞይቱ፣ ወዲ ክፍላት ዓቢ ጭዋ ሞይቱ። ቁም ነገር ንበይኑ፣ መደረ ንብሕቱ፣ ሻምላ ዝዓተረ ኣጻብዕቱ፣ ዝናር ዝዓጠቐ ኣብ ኣምዑቱ፣ መዳልያ ዝነበሮ ኣብ ደረቱ፣ ብሰጋር ዝኸይድ ተኣንጒቱ፣ ቅጭን እንተተኸድነ ናይ ዝመቱ፣ ወዲ ወለርስየል ዝበልዕ ረምቲቱ፣ ብመስኮት ዝሕሎ ግራውቱ፣ ኣቦሱዳ ዝመስላ ባሮቱ፣ ብርቱዃን ዝመስል መዓጉርቱ። ኣበይ ከይሓልፍ እሞ ካብ ግዝቱ፣ ተሓኒቓ ዝሞተት ሰበይቱ፣ ካብ ሓጢኣት ሰብ ዝበጽሕ ሓጢኣቱ ብምባል ኣልቀሰሉ። ቁሩብ ናይታ ኣብ መልቀስ ወዮ ከይትብል ንዝበልዎ ኩራ ስለ ዝጸንሐቶ ማለት እዩ። ማሰኛ ተወልደ መዓሾ ንዝሞቱ ጥራይ ዘይኮነስ ዋላ ባህ ንዘይበልዎም ህሉዋት ሰባት እውን ኣብ ቅድሚኦም ይድርጉሑሎም ከም ዝነበሩ እዩ ዝዝንቶ። መብራህቱ ኣባይ ዝተባህለ ሙኒቺፕዮ ነይሩ ይበሃል። ተወልደ መዓሾ ንመሸጣ ኢሎም ዘምጽእዎ ብዕራይ ኣብ ዓዲ ዃላ ነፍሪ ቀቲሉሎም። ሽዑ ሙኒቺፕዮ መብራህቱ ኣባይ ነዚ ብዕራይ እዚ ፍሒርካ ቅበሮ ክብል ንተወልደ መዓሾ ኣዚዝዎም። ማሰኛ ተወልደ መዓሾ ድማ ከይፈተዉ ቀበርዎ። ምኽንያቱ ጉድጓድ ፍሒርካ ቅበሮ ስለ ዝበልዎ ኣይተቐበሎምን። ተወልደ መዓሾ ብሕሙም ከብዶም ኣይሓደሩን። ኣብ ሓደ ኣጋጣሚ ከምዚ ክብሉ ማሰ በሉ። ስረይ ተቐዲዳ ብመብራህቱ፣ መብራህቱ ምንችቤ ማለት እዩ። ስረይ ተቐዲዳ ብመብራህቱ፣ ስረይ ተቐዲዳ ብመብራህቱ፣ ስረ እንዳ ኣይተ ካሕሱ ተቐዲዳ ብመብራህቱ፣ ምንሽብዮ መብራህቱ፣ ብጽሕቲ ወርሒ ዝመስል ኩላሊቱ፣ ብኻልእ ገለገለ ስለ ዝጠርጠርዎ ማለት እዩ፣ ብላዕ ወይ ጉቦ ይበልዕ እዩ ስለ ዝበሉ። ብጽሕቲ ወርሒ ዝመስል ኩላሊቱ፣ ኣንታ ዓዲ ኳላ ከይደ ዶ ዶማንዳ ከእቱ፣ እንዳ ጎበርነተር ዶ ዶማንዳ ከእቱ፣ ቁሩብ እንተሰደዶ ናብ መታሕቱ፣ ሽዑ ንዓዱ ክምለስ ተረፊቱ፣ ከም ቀደሙ ክበልዕ ኩዕንቱ፣ ከምታ ናይ ቀደም ከም ናይ ኣቦታቱ፣ ርዑ ጠቕሊሉ ክስከም ናዕርቱ ክብሉ ማሰ በሉሉ። ማሰኛ ተወልደ መዓሾ ኣብቲ እዋን እቲ ዋላ ነቶም ኣብ ዝለዓለ ስልጣን ዝነበሩ ሽሞኛታት ክነቕፉ ድሕር ኣይብሉን ዝነበሩ ተባሂሉ ይዝረብ እዩ። ሓደ እዋን ተወልደ መዓሾ ተበዲለ ኢሎም ጥርዓን ምስ ኣቕረቡ ዝገደደ ክእሰሩ እዩ ተፈሪድዎም። ፍርዶም ወዲኦም ምስ ወጹ ከምዚ ቢሎም ማሰ በሉ። ጣፈይ እንተበልኩ ነጸላይ ሻሚደ፣ ተኣሲረ እምበር ንካርሸሊ ከይደ፣ ይሓይሽ ተበልኩስ ኣነስ ዝገደደ፣ ኣድጊ ተማህሊሉ በላዒኡ ውረደ፣ ይኣምንዎን ስለ ዝነበሩ ማለት እዩ። ምስ ሰራቕ ለቖታ ኢደይ ተቐይደ፣ ምስ ቀታል ነብሳት ኢደይ ተቐይደ፣ ኣነ ሓዊ ህሙን፣ ሓዊ ቀያሕ ሳንደ፣ ሃይለ መለኮት ወደይ ሕነ ኣቦኻ ፍደ፣ ተኽለ ሃይማኖት ወደይ ሕነ ኣቦኻ ፍደ፣ ኣነ ዶ ሎሚ ምስኦም ተሳዲደ፣ ገብረ ልዑል ዲያብሎስ ገርግስ ዳንደ፣ ደያኑ ስለ ዝነበሩ እዮም። መን ከራኽቦም ክልተ ሓደ፣ ዓራትኩም የብሎ ናብ ሰብ ግደ ክብሉ ተቓውሞኦም ገለጹ። ተወልደ መዓሾ ንነብሶም ዝኸውን ብልሓት ኣብ ምፍጣር ዝለዓለ ክእለት ነይርዎም ይበሃል። ሓደ ግዜ በዲልካ ተባሂሎም ተኣሲሮም ነይሮም። ኣብቲ ግዜ እቲ ሰይቲ ሓደ ኢጣልያዊ ኮሚሳርዮ ሞተት እሞ፣ ኩሎም ዓበይቲ ዓዲ ኣብቲ ስነ ስርዓት ቀብሪ ክውዕሉ ተኣዚዞም ነበሩ። ተወልደ መዓሾ ድማ ከልቅስ እየ ስለ ዝበሉ፣ ካብቲ ቤት ማእሰርቲ ብኣርባዕተ ዋርድያ ተሰንዮም ናብቲ ስነ ስርዓት ቀብሪ ተበገሱ። እናኸዱ እንከለዉ ደቂ ዓዶም ይርእይዎም ስለ ዝነበሩ፣ ሽዑ ንባህ ይበሉ ማለት እዩ። ተኣሲሩ ዝበሉኒ መዓዝ ተኣሲረ፣ ንኹልኩም እንዶ ኣርባዕተ ከቲለ፣ ብቕድመይ ነፍጢ፣ ብድሕረይ ባሻ ጃግረ በሉ። ሬሳ ሰይቲ ኢጣልያዊ ኮሚሳርዮ ምስ መጸት ከኣ፣ ወየ፣ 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 ኣንስቲ ድጓና ብኸያ ሕዘና፣ ሰይቲ ኮሚሳርዮ መይታ፣ ሰይቲ ዝጎይታና፣ መብራህቲ ዓለም፣ መብራህቲ ኩሉና፣ በኺኽን ሓዚንክን ጸሊም ተኸደና፣ ሎሚ እያ ጸሓይ ዓሪባትና። ኣንስቲ ሮማ ደጊም ዶ ከይትቑነና፣ ንዓይስ እኳ መባልዕተይ ኮይና፣ ካብ ካርሸል ወጽየ ካብቲ ዑና ኢሎም ኣልቀሱ። ወዮ ኢጣልያዊ ኮሚሳርዮ ሰብኣይ መዋቲት እንታይ እዩ ዝበለ ክብል ንሓደ ክትርጉመሉ ሓተቶ። ናይቲ ማሰ ትርጉም ምስ ገለጸሉ ድማ ይፈታሕ ክብል እዩ ትእዛዝ ኣመሓላሊፉ። ተወልደ መዓሾ ካብታ እዋን እቲኣ ናጻ ተባሂሎም ንገዝኦም ከም ዝኸዱ ተገብረ። ካብ ዕለታት ሓደ መዓልቲ ኣቶ ወልደማርያም ዝተባህሉ ወዲ እቲ ከባቢ ኣዲኦም ምስ ሞታ ተወልደ መዓሾ ወየ ኣይበሉን ኣየልቀሱን። ኣቶ ወልደማርያም ብቁጥዐ፣ "እንታይ ኾንካ ኢኻ እታ ዘየልቀስካላ ነታ በዓልቲ ቤተይ?" ክብሉ ምስ ነቐፍዎም፣ ተወልደ መዓሾ፣ "ኣታ ይሙታ እምበር ይገተታ፣ ኣታ ይሙታ እምበር ይገተታ፣ ብቴድሮስ በሊዐን ብምልእታ፣ ብውቤ በሊዐን ብምልእታ፣ ይሙታ እምበር ይገተታ፣ ክሸብሸባ ድየን ክቑነታ፣ ግዲአን በሊዐን ግደ መን ክዘምታ፣ ይሙታ እምበር ይገተታ" ክብሉ ኣልቀሱ ይበሃል።